ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ እንቋዕ ናብ ሓድሽ ዓመት ብሰላም ኣብጽሓና እንዳበልና፣ ዓመተ 2024 ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክትኮነልና እንዳተመነና፣ ናይ ሎማዓንቲ ዜና ሒዘ መጺአ ኣለኹ። መጀመርታ ግን ቀንዲ ኣርእስታቱ። ፕሬዚደንት ኢሳያስ ኣፈወርቂ መልእኽቲ ሓድሽ ዓመት ኣመሓላሊፉ። ኣብ ክልል ትግራይ ኣጋጢሙ ንዘሎ ከቢድ ናይ ጥሜት ሰብኣዊ ቅልውላው ብመንገዲ ወደብ ባጽዕ ህጹጽ ሓገዝ ክወሃብ እዩ። እስራኤል ኲናት ጋዛ ንምሉእ ዓመት 2024 ክቕጽል ምዃኑ ገሊጻ ኣላ። ኣሜሪካ ጀላቡ ሑቲ ኣጥሒላ፣ ብሪጣንያ ኣንጻር ሑቲ ክገጥም እየ ትብል ኣላ። ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኣብ ሰሜን ኢትዮጵያ ክልል ትግራይ ኣጋጢሙ ብዘሎ ከቢድ ናይ ጥሜት ሰብኣዊ ቅልውላው ብመንገዲ ወደብ ባጽዕ ህጹጽ ሓገዝ ክካየድ እዩ ዝብል ዘይተረጋገጸ ዜና ኣሎ። ሓደ ሓደ ግዜ ንጽቡቕን ቅዱስን ዕላማ ዝናፈስ ወረ ዋላ እውን ምርግጋጽ ኣየድልየካን እዩ። ሓቂ ይግበሮ ኢልካ ከም ዘለዎ ምፍናው ጥራይ እዩ። ኣብ ገጠራት ክልል ትግራይ ዝነብር ህዝቢ መብዛሕትኡ ብሕርሻን መጓሰን ዝነባበር ኮይኑ፣ ኣብ ዝሓለፈ ክረምቲ እኹል ዝናብ ብዘይምርካቡ ተደመሮ እቲ ዝጸንሐ ኣስካሕካሒ ኲናትን ዕንደራታትን ዘኸተሎ ከበድቲ ዝበሃሉ ናይ ጥሜትን ጸጥታን ሰብኣዊ ቅልውላዋት ኣንጊሱ ኣሎ። ዝኾነ ኣፈናዊ ይኹን ግዝያዊ ስምምዓት ኣካይድካ በቲ ንክልል ትግራይ ዝሓጸረ መንገዲ ወደብ ባጽዕ ኣስመራ ዛላምበሳ ትግራይ እዚ ህጹጽ ሓገዝ ክግበር እቲ ዝሓሸ ኣገባብ እዩ። እቲ ሎሚ ኣብ ትግራይ ብጥሜት ዝመውት ዘሎ ዕሸል ኣብቲ ናይ ጽባሕ ማሕበረ ቁጠባዊ ፖለቲካዊ ኩነታት ዞባና ኣሉታዊ ውጽኢት ከም ዝህልዎ ምርምር ኣየድልዮን እዩ። ምንጪ ናሽናል ER ኢንተረስት። ፕሬዚደንት ኢሳያስ መልእኽቲ ሓድሽ ዓመት ኣመሓላሊፉ። ፕሬዚደንት ኢሳያስ ኣፈወርቂ ብኣጋጣሚ ሓድሽ ዓመት 2024 ማዕከናት ዜና ኤርትራ ኣብ ዝተዘርግሐ ሓጺር መልእኽቲ፣ ዝሓለፈ ዓመት ሰብ ስርሖን ባህርያውን ሓደጋታትን ግጭታትን ዝመልኣ ምንባራ ኣመልኪቱ። እቲ ፕሬዚደንት ነቲ ኣብ ከምዚ ዝበለ ዘይርጉእን ቅልውላውን ዝመልኦ ዓመት ህዝቢ ኤርትራ ሓድነት፣ ሰላምን ልኡላውነትን ሃገሩ ከውሕስ ምኽኣሉ ምስክር ናይ መኸተን ዓወትን ያታ እዩ ኢሉ። ፕሬዚደንት ኢሳያስ ኣፈወርቂ ዝሓለፈ ዓመት ኤርትራ ንዝሓያለ መኸተ ክትዳሎ ከም ዘለዋ፣ ንዞባዊ ፖለቲካዊ ወታደራዊ ምዕባለታት ምርኩስ ብምግባር ምዕራባውያን ሃገራት ዝቐንዐ ነቐፌታ ኣቕሪቡ ምንባሩ ይዝከር። ኣብቲ ናይ ሽዑ መልእኽቲ፣ ኣብ ጎደቦና ብተመሳሳሊ ቅኒት በንጻር ዝበለየ ኣጀንዳታቶም ቅልውላው ንምንቋት ዘካይድዎ ሽርሓዊ ምትእትታዋት ዛይድ እዩ። ሂስቴርያ ቅርሕንታዊ ተጻብኦም ኣንጻር ኤርትራ ከኣ ይዓርግ ኣሎ ክብል ገሊጹ ምንባሩ ይዝከር። ዘይከም ኣብ ዝሓለፉ ዓመታት፣ ኣሜሪካን ሕብረት ኤውሮጳን ብሪጣንያን ኣብ ልዕሊ ኤርትራ ዘለዎም ኣረኣእያ ዝሓሸ ከም ዝኾነ ክግለጽ ምቕናዩ ይዝከር። ኣሜሪካ፣ ሕብረት ኤውሮጳን ብሪጣንያን ብኣጋጣሚ መበል 23 ዓመት ስምምዕ ኣልጀርስ ብ12 ታሕሳስ ኣብ ዘውጽኦ መግለጺ እንተወሲድና፣ ነቲ ኣብ 1998 ክሳብ 2000 ኣብ መንጎ ኤርትራን ኢትዮጵያን ዝተኻየደ ደማዊ ዶባዊ ኲናት መዕለቢ ዝገበረ ስምምዕ ኣልጀርስ ደገፈን ብምርግጋጽ፣ ኤርትራን ኢትዮጵያን ብሓባር ክሰርሓ ከም ዘተባብዓ ኣፍሊጠን ምንባረን ንዝከር። እቲ ብሰለስቲአን ሃገራት ዝወጸ ተመሳሳሊ መልእኽቲ ዝሓዘ መግለጺ፣ ሰላም ንምስፋንን ሓባራዊ ዶብ ንምሕንጻጽን ስምምዕ ኣልጀርስ ምፍጻምን ብምዝኽኻር፣ እተን ሃገራት ኣብ 2018 እውን ነቲ ስምምዕን ንዕኡ ስዒቡ ዝቖመ ኮሚሽን ዶብ ንዝተወሰነ ዶባት ንምኽባር ዳግማይ ከም ዝተመባጽዓ ብምሕባር፣ ልኡላውነተንን ግዝኣታዊ ሓድነተንን ክልቲአን ሃገራት ክኽበር ይግባእ ይብል። ብዘይካዚ እውን፣ እቲ ኣብ ሕዳር 2023 ብክፍሊ ጉዳያት ወጻኢ ኣሜሪካ ዝወጸ ንስትራቴጂያዊ ኣጠማምታ እታ ሃገር ኣብ ልዕሊ ኤርትራ ዝርኢ ሰነድ፣ ነቲ ኣብ ግንቦት 2022 ዝቐረበ ተመሳሳሊ ሰነድ ዝኽልስን ዘመሓይሽን ኮይኑ እዩ ቀሪቡ ተዘርጊሑ ዘሎ። እቲ ኤርትራ ኣብ ህውከትን ዘይምርግጋእን ዞባ ቀርኒ ኣፍሪቃ ዘለዎ ኣሉታዊ ተራ ኣብ ኲናት ሰሜን ኢትዮጵያ፣ እዚ ምስ ምቅይያር ኣሰላልፋ ሓይልታት ኣብ ቀርኒ ኣፍሪቃ ተዛሚዱ፣ ብምዕራባውያን ብሓፈሻ፣ ብኣሜሪካ ከኣ ብፍላይ ኣብ ልዕሊ ኤርትራ ዝእመት ዘሎ ኣመለኻኽታ ዝምልከት ኣብዚ ናይ ሕጂ መልእኽቲ ብቕሉዕ ዝተቐመጠ ነጥቢ እኳ እንተዘይሃለወ፣ ምህዳእ ናይቲ ነዊሕ ዝጸንሐ ምትፍናን ዘመላኽት ምዃኑ ግን ቢቢሲ ዝተወከሶም ገለ ተንተንቲ ይግምግሙ ኣለዉ። ኪንዮዚ ፕሬዚደንት ኢሳያስ ኣፈወርቂ ኣብ ምእታው ሓድሽ ዓመት ኣብ ዘዘውትሮ ሰፋሕቲ ቃለ መጠይቓት፣ ዓመት ናይቲ ኣብ ባይታ ዝኸውን ዘሎ ምቅይያራትን ምዕራይ ዝምድናታትን ክንጸር ትጽቢት ይግበር። ኣሜሪካ ጀላቡ ሑቲ ኣጥሒላ፣ ብሪጣንያ ኣንጻር ሑቲ ክገጥም እየ ትብል። ጸሓፊ ምክልኻል ዓባይ ብሪጣንያ ግራንት ሻፕስ፣ ሰራዊት ብሪጣንያ ነቶም ኣብ ቀይሕ ባሕሪ ኣብ ልዕሊ መራኽብ ጽዕነት መጥቃዕትታት ዝፍጽሙ ዘለዉ ዕጡቓት ሑቲ ንምግጣም ድሉው ከም ዘሎ ገሊጹ። እቲ ሓላፊ ኣብ ዴይሊ ቴሌግራፍ ኣብ ዘስፈሮ ጽሑፍ፣ ብሪጣንያ ድሕነት መስመር ቀይሕ ባሕሪ ንምሕላው ቀጥታዊ ስጉምቲ ንምውሳድ ድልውቲ ኣላ ኢሉ። እቲ ሓላፊ፣ መርከብ ውግእ ብሪጣንያ ኣብ ታሕሳስ ኣብ ቀይሕ ባሕሪ ብሑቲ ዝተፈነወ መጥቃዕቲ ድሮን ከም ዘምከነት ብምዝኽኻር፣ ብሪጣንያ ተወሰኽቲ ስጉምቲ ንምውሳድ እውን ድሕር ከም ዘይትብል ኣስሚሩሉ። ዕጡቓት ሑቲ ኲናት እስራኤልን ሓማስን ካብ ዝጅመር፣ ነቲ እስራኤል ኣብ ልዕሊ ቓዛ ተካይዶ ዘላ መጥቃዕቲ ብምቅዋም፣ ኣብ ልዕሊ መራኽብ ተደጋጋሚ መጥቃዕትታት ክፍጽሙ ከም ዝጸንሑ ይፍለጥ። ብኢራን ዝድገፉ ሑቲ ንዕጡቓት ሓማስ ዘለዎም ደገፍ ንምግላጽ ናብ እስራኤል ይኸዳ ኣለዋ ኣብ ልዕሊ ዝበልዎን መራኽብ ልዕሊ 100 መጥቃዕትታት ድሮንን ሚሳይልን ከም ዝፈነዉ ጸብጻባት ይሕብሩ። ጸሓፊ ምክልኻል ብሪጣንያ ግራንት ሻፕስ ኣብ ጽሑፉ እቲ ብሑቲ ዝፍጸም ዘሎ መጥቃዕትታት ደረቱ ዝሓለፈ ከም ዝኾነ ብምጥቃስ ኣብ ልዕሊ ብቀይሕ ባሕሪ ዝሓልፋ መራኽብ ዝፍጸም ዘሎ ተደጋጋሚ መጥቃዕቲ ጌጋ ቀማርን ንሰፊሕ ዞባ ዝሽፍን ግጭት ከለዓዕል ዝኽእልን እዩ ኢሉ። እቲ ሓላፊ ድሕነት ቀይሕ ባሕሪ እንተዘይተሓልዩ ነቶም ኣብ ከም ደቡብ ቻይናን ክሬምያን ተመሳሳሊ ምፍርራሓት ዝፍጸሙ ዘሻድን ክኸውን እዩ ድሕሪ ምባል እዚ ንመላእ ማሕበረሰብ ዓለም ፈተና ኮይኑ ብሪጣንያ ምስ መሻርክታ ብምዃን ድሕነት ቀይሕ ባሕሪ ንምውሓስ ክትሰርሕ እያ ኢሉ። እዚ ከምዚ ኢሉ እንከሎ ኣሜሪካ ካብ ታሕሳስ ጀሚራ ኣብ ልዕሊ እተን ብቀይሕ ባሕሪ ዝመሓላለፋ መራኽብ መጥቃዕቲ ንኸይፍጸም ኣበርቲዓ ክትሰርሕ ምጽንሓ ይፍለጥ። ነቲ ኣሜሪካ ዘበገሰቶ ስርሒት ከኣ ብሪጣንያ፣ ካናዳ፣ ፈረንሳ፣ ባሕሬን፣ ኖርዌይን ስጳኛን ተጸንቢሮን ኣለዋ። ከም መርኣያ እቲ ጥምረት HMS ዳይመንድ ዝተባህለት መርከብ ውግእ ብሪጣንያ ኣብ ታሕሳስ ካብ ሑቲ ዝተፈነወ መጥቃዕትታት ድሮን ከተፍሽሎ ክኢላ እያ። ትማሊ ሰንበት እውን ሓይሊ ባሕሪ ኣሜሪካ ነቶም ብንኣሽቱ ጀላቡ ተሓጊዞም ናብ ሓንቲ ዓባይ መርከብ ጽዕነት ኮንቴነራት ክድይቡ ዝፈተኑ ዕጡቓት ሑቲ ብሄሊኮፕተር መጥቃዕቲ ብምፍጻም ነተን ጀላቡ ኣጥሒሉ እዩ። እታ ሄሊኮፕተር ካብ ኣባላት እታ መርከብ ጻውዒት ርድኡና ምስ በጽሓ እያ ካብ ዓባይ ወተሃደራዊት መርከብ ሓይሊ ባሕሪ ኣሜሪካ ተበጊሳ ኣብ ልዕሊ እተን ጀላቡ ሑቲ መጥቃዕቲ ዝፈጸመት። እታ ሄሊኮፕተር ነተን ሰለስተ ጀላቡ ምስ ኣባላተን ከተቃጽለን እንከላ ሓንቲ ጀልባ ግን ኣምሊጣ። ወሃቢ ቃል ሑቲ እታ ዓባይ መርከብ ኮንቴነር ደው ንኽትብል ዝተዋህባ መጠንቀቕታ ክትሰምዕ ከም ዘይከኣለት ድሕሪ ምሕባር በቲ ዝተፈጸመ መጥቃዕቲ 10 ካብ ኣባላት ሑቲ ደሃይ ኣጥፊኦም ከም ዘለዉ ገሊጹ። እታ ሑቲ ከጥቅዕዋ ዝፈተኑ መርከብ ማረስክ ሃንጉዙ እትበሃል ኮይና ኣብ ሲንጋፖር ዝተመዝገበትን ብዴንማርካዊ ትካል እትውነንን ከም ዝኾነትን ማእከላይ እዚ ኣሜሪካ ኣፍሊጡ። እተን ብረት ዝዓጠቓ ኣርባዕተ ጀላቡ ሑቲ ብኣቆጻጽራ እቲ ከባቢ ሰዓት 6:30 ንግሆ ናብታ መርከብ ክሳብ 20 ሜትሮ ብምጽጋዕ ደው ንኽትብል ድሕሪ ምፍርራሖም እዮም ኣባላት እታ ዓባይ መርከብ ናብ ሓይሊ ባሕሪ ኣሜሪካ መልእኽቲ ሰዲዶም። ኣብቲ ከባቢ ዝነበረት USS ኢሰንሃወር ዝተባህለት ነፈርቲ እትጽዕን ዓባይ መርከብ ሓይሊ ባሕሪ ኣሜሪካ ሄሊኮፕተር ብምስዳድ ነቲ ስርሒት ክትፍጽሞ ከም ዝኸኣለት ማእከላይ እዚ ኣሜሪካ ኣፍሊጡ። ቀይሕ ባሕሪ ሓደ ካብ ቀንዲ ንኤስያን ኤውሮጳን ዘራኽብ መስመር ማይ ኮይኑ 12 ሚእታዊት ቁጠባ ዓለም በዚ መስመር እዚ ካብን ናብን ከም ዝመሓላለፍ እዩ ዝግለጽ። ተንተንቲ ቁጠባ ዕጡቓት ሑቲ ኣብ ልዕሊ መራኽብ ዝፍጽምዎ መጥቃዕትታት ኣብ ዕዳጋ ዓለም ወሰኽ ዋጋ ሃለኽቲ ነገራት ከስዕብ ከም ዝኽእል ከጠንቅቑ ጸኒሖም እዮም። ብሰንኪ እቲ ሑቲ ኣብ ልዕሊ ፈሳስን ደረቕን ጽዕነት ዘመላልሳ መራኽብ ዝፍጽምዎ መጥቃዕትታት ዝሰግኣ መራኽብ ዝውንና ዓበይቲ ትካላት ዓለም ነገራት ክሳብ ዝረጋጋእ መራኽበን ብቀይሕ ባሕሪ ከይሓልፉ ውሳኔ ኣሕሊፈን ምህላወን ይፍለጥ። እስራኤል ኲናት ቃዛ ንምሉእ ዓመት 2024 ክቕጽል ምዃኑ ገሊጻ። ሰራዊት ምክልኻል እስራኤል ኣብ ቃዛ ዘካይዶ ዘሎ ኲናት ኣብዛ ሎሚ እንፍልማ ዘለና ዓመት 2024 እውን ክቕጽል ምዃኑ ኣፍሊጡ። ወሃቢ ቃል ሰራዊት ምክልኻል እስራኤል ዳንኤል ሃጋሪ ብምኽንያት ሓድሽ ዓመት ኣብ ዘመሓላለፎ መልእኽቲ ዝተናውሐ ኲናት ንምክያድ ኩሉ ምድላዋት ተጻፊፉ ምህላዉ ኣፍሊጡ። እቲ ወሃቢ ቃል ገለ ሰራዊት እስራኤል ብፍላይ ከኣ ዕቑር ሰራዊት ዳግመ ውዳባ ንምግባር ካብ ቀዳማይ መስመር መጥቃዕቲ ክሰሓቡ ምዃኖም ገሊጹ። እዚ ዝተገብረ ምቅያራትን ዳግመ ውደባን እቲ ኲናት ኣብ ሙሉእ ዓመት 2024 ንክቕጽል ብምሕሳብ እዩ ተገይሩ ኢሉ። እቲ ወሃቢ ቃል ኣስዒቡ ሰራዊት ምክልኻል እስራኤል ተወሳኺ ስርሒታት ከም ዘሎን እቲ ኲናት ሙሉእ ዓመት ከም ዝቕጽልን ኣብ ግምት ኣትዩ ቅድመ ምድላዋት ክገብር ኣለዎ ኢሉ። ገለ ካብ ኣባላት ዕቑር ሰራዊት እስራኤል ኣብ ውሽጢ ሓደ ሰሙን ካብ ቃዛ ወፂኦም ንዝመጽእ መጥቃዕትታት ምድላዋት ክገብሩ ከም ዝኾኑ እውን ወሃቢ ቃል ሰራዊት ምክልኻል እስራኤል ዳንኤል ሃጋሪ ኣነጺሩ ኣሎ። ኣብዚ ካብ ዝጅምር 11 ሰሙን ኣቑጺሩ ዘሎ ኲናት እስራኤልን ሓማስን መብዛሕትኦም ቆልዓ ሰበይቲ ዝኾኑ ልዕሊ 21,800 ሰባት ተቐቲሎም ከም ዘለዉ ሚኒስትሪ ጥዕና ቃዛ ይሕብር። እቲ መትሓዚ ተሳኢንዎ ዘሎ ኲናት ዕጡቓት ሓማስ ኣብ 7 ጥቅምቲ ኣብ ደቡባዊ እስራኤል ሃንደበታዊ መጥቃዕቲ ብምፍናው መብዛሕትኦም ሰላማውያን ሰባት ዝኾኑ 1,200 ሰባት ቀቲሎም ኣስታት 240 ጅሆ ድሕሪ ምትሓዞም እዩ ጀሚሩ። እስራኤል ከም ግብረ መልሲ ኣብ ልዕሊ ቃዛ ን11 ሳምንታት ብዘካየደቶ መጠነ ሰፊሕ መጥቃዕቲ ካብ ቃዛ ሓሊፉ ንመላእ እቲ ዞባ ናብ ከቢድ ቅልውላው ሸሚምዎ ይርከብ። ትማሊ ሰንበት እስራኤል ኣብ ከተማ ቃዛ ብዝፈጸመቶ ደብዳብ 48 ፍልስጤማውያን ክሞቱ እንከለዉ ብዙሓት ብፍርስራስ ተደብዮም ከም ዘለዉ ሚኒስትሪ ጥዕና ቃዛ ኣፍሊጡ። ኣብ ተመሳሳሊ መዓልቲ ኣብ ምዕራባዊ ሸነኽ ከተማ ቃዛ ኣብ ኣልኣቅስ ዝተባህለ ዩኒቨርሲቲ ተዓቒቦም ዝነበሩ ሰባት ብዝተፈጸመ ደብዳብ እውን ብውሕዱ 20 ሰባት ከም ዝተቐትለ ናይ ዓይኒ መሰኻኽር ንAFP ገሊጾም። እንተኾነ BBC ነቲ ጸብጻብ ከረጋግጾ ኣይከኣለን። ሕቡራት ሃገራት ካብቶም 2.4 ሚልዮን ነበርቲ ቃዛ እቶም 85 ሚእታዊት ኣስታት 2 ሚልዮን ካብ ቤት ንብረቶም ከም ዝተፈናቐሉ ኣፍሊጡ ኣሎ። ነባሪት ሰሜን ቃዛ ዝኾነት ሕጂ ግን ኣብ ራፋ ተዓቒባ ዘላ ጓል 57 ዓመት ዘይነብ ኸሊል ንሮይተርስ ኣብ ዝሃበቶ ቃል ሎም ምሸት ሰማይ ዓለም ምምጻእ ሓድሽ ዓመት ክጽምብል ከም መግለጺ ሓጎስ ብሰሓቕ ተሰኒዩ ርችት ክውላዕ እዩ። ሰማያትና ኸኣ ኣብ ልዕሊ ሰላማውያን ሰባት ብዝዘንብ ደብዳብ ነፈርቲ፣ ደብዳብ ታንክታትን ሚሳይላትን እስራኤል ክመልእ እዩ ኢላ። ቀዳማይ ሚኒስተር እስራኤል ቤንያሚን ናታንያሁ ብቐዳም ኣብ ዝሃቦ ቃል እቲ ዝካየድ ዘሎ ኲናት ኣብ ዝለዓለ ጥርዚ ከም ዝበጽሐ ብምሕባር ሙሉእ ዓወት ንኽኸውን ግዜ ከም ዝወስድ ገሊጹ ነይሩ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።